ሰላም ክቡራት ተኸታተልቲ ከመይ ትቕንዩ እዚ ሃርሞኒ ሜድያ እዩ ኣብ ሃርሞኒ ሜድያ ናባኹም ነቕርቦ ዜና መጽሔት ናይ ሰሙን እዚ እውን ከም ልሙድ ክልተ ርእስቲ ሒዘ ናባኹም ቀሪበ ኣለኹ እቲ ሒዝናዮ መጺና ዘለና ርእስቲ ክልተ ኮይኑ እቲ ቀዳማይ ብዛዕባ ፖሊስ ኣውፂኦሞ ዘለዉ መጠንቀቕታ ብፍላይ መንእሰያት ወይ ዝግብዙ ዘለዉ ኣጓብዝ ዘለዎ ስድራ ቤት ዘጋጥም ዘሎ ሓድሽ ኣገባብ ናይ ጸቕጥን ከመይ ጌርካ ናብቲ ናይ ወንጀለኛታት ጉጅለ የእትውዎም ከም ዘለዉ ዝገልጽ ሓበሬታ ክንዛረብ ኢና። ስድራ ቤታት ከምኡ ዓይነት ሽግር ምስ ዘጋጥሞም ክገብርዎ ዘለዉ ነገራት እውን ብዝርዝር ዝቐረበ ኣሎ። ንዕኡ ቀዳማይ ኣርእስቲ ክንዛረበሉ ኢና። ኣብቲ ካልኣይ ኣርእስቲ ከዓኒ ከምቲ ልሙድ ብቐጻሊ ነቕርበልኩም ዘለና ሚግራኾንስ በርከት ወይ እውን ናይዚ ዓዲ ፖለቲካውያን ኣዝዮም ካብቲ ንቡር ኣከያይዳ ወፃኢ ናይ ሽወደን ከይዶም ብዙሕ ዝተፈላለየ ሕግታት ቅድሚ ሕጂ ዘይነበረ ካልኦት ሃገራት ከምኡ ብምሕሳበን ነቕፍዎን ዝነበሩ ሕጂ ሶም ኣካሉ ኮይኖም ዝኸድዎ ዘለዉ ብዛዕባ ዝተነፅጉ ስደተኛታት ኣብ ካልእ ኣፍሪቃ ሃገር ኮይኖም ጉዳዮም ክከታተሉ ዝብል ምስ ካልኦት ሃገራት ኮይኖም ሰርሕሉ ከም ዘለዉ ዝገልጽ ዜና ዝሓለፈ ሰሙን ዝወፀን ብዛዕባ ኣብ ገለገለ ከባቢታት ከዓ ዝጥርጥርዎ ዓይነት ክዳውንቲ ክብር ዝበለ ኣከዳድና መካይን ዝሓዙ ሰባት ደው ኣቢሎም ንኽሓቱ ንኽፍትሹ ዝፈቅድ ነገራት ምውፅኡ እዚ ከዓ ከምቲ ናይ ቅድሚ ሕጂ ዝነበረ መሲልካ ነቲ ፖሊስ ሕጂ ተዋሂቦም ዘሎ መሰላት ኖ ምባል ከስዕቦ ዝኽእል ነገር እውን ክንዛረበሉ ኢና። ስለዚ ናብቲ ኣብቲ ቀዳማይ ኣርእስቲ ክንኣቱ ከለና ከም ልሙድ ነቲ ምንጪ ኣትዩ ምእንቲ ሰብ ከንብቦ ኣብዚ እውን ቀሪብናያ ስለ ዘለና እሱ ከነሪአኩም ክንፍትን ኢና። እሱ እቲ ቀዳማይ ፖሊስ ዝብልዎ ዘለዉ እንታይ እዩ ንመንእሰያት ብብዝሒ ኣብቲ ናይ ወንጀል ስራሓት ንምእታው ሓድሽ ኣገባብ ናይ ጸቕጢ ምፍጣር እሱ ከዓ እንታይ እዩ ንመንእሰያት ወይ ኣብ ናይ መሸጣ ናይ ፀፋርስ ወይ ከዓኒ ኣብ ናይ ኣፅዋር ነገር ናብኡ ንኽኣትዉ ዝገብርዎ ኮይኑ እንድሕር ዳ ናብኡ እምቢ ኢሎም ከዓ መተካእታ ናቱ ገንዘብ ንኽኸፍሉ እዚ መቕፃዕቲ እዚ ተደይከፊሎሞ ከዓ ከቢድ ሳዕቤን ከም ዘለዎም ፀቕጢ ይገብርሎም እሞ ሓንሳብ እዚ ትብሎ ደላ ኦሪካ ክቫርንስቱም ትበሃል ናይ ቨርክሳሜስ ኦትቬክላረ ናይ ፖሊስ ናሽናል ኦፐራቲቭ ኣብዴሊንግ ዝብል ኣብቲ ሃገራዊ ብዛዕባ ናይ ኦፐራቲቭ ኣብዴሊንግ ክፍሊ ናይ ኦፕሬሽንስ ዝብል ኣብኡ ትሰርሕ ኮይና እዚ ትብሎ ዘላ እንታይ እዩ ብጭራሽ ናብዚ ዝብልኹም ዘለዉ ዓዘቕቲ ኣይትእተዉ ምክንያቱ ሓንሳብ ክትከፍሉ ተጀሚርኩም እቲ ገንዘብ መወዳእታ ብሉን ንቐጻሊ ዳሕራይ ከዓ ከልግሱልኩም ኣይክእሉን እዮም ስለዚ ክጅመር ከሎ ሓገዝ ክትሓቱ ከም ዘለኩምን ከምኡ ዓይነት ስድራ ቤታት ቆልዑት ክጭነቑ ስትረስ ክገብሩ እሞ ደይነግርኹም ነገራት ክመጽእ ከሎ ኣብ ከመይ ኩነታት ሓገዝ ክደሊ ከም ደለካ እቲ ሓገዝ ብኸመይ መንገዲ ከም ዝኸይድ ክንሪኦ ኢና ኣብዚ ዝሓለፈ 2023 እዚ ዓይነት ኣገባብ ናይ ጸቕጢ ኣዝዩ ይበዝሕ ከም ዘሎን ካብ ንቡር ንላዕሊ ከም ዝበዝሐን ኣብዚ ይገልፅዎ ኣለዉ ፖሊስ እዚ ከዓ እንታይ ማለት እዩ ሓደገኛ ምዕባለ እዩ እዚ ምክንያቱ ኩሉ ሻዕ እቶም ወንጀለኛታት ንቆልዑት ከመይ ገይሮም እዮም ዝፃወትሎም ወይ ከዓ ከመይ ገይሮም እዮም ኣብቲ ዝደልይዎ ነገር ዘእትውዎም ሓድሽ ጥበብ እንዳምፅኦም ዝኸዱ ብፍላይ እቲ ልሙድ ኣገባብ ናይኮም እንታይ እዩ ምስ ብፆትካ ከይድካ ፒሳ ክትበልዕ ወይ ከዓ ምስ ኣዕሩኽትኻ ደገ ክትወፅእ ሽዑ ኣቐዲሞም ዝገበርዎ መደብ ስለ ዘሎ ግን ነቶም ቆልዑት ከይተረድእዎም ናብ ከምኡ እትዎም ኣብ ከምዚ እቲ ክምከር ዝከኣል እንታይ ስጋዕ ዝተኸኣለ ግዜ ደቅኻ ምስ ዘይትፈልጦም ካልኦት ክኸዱ ምፍቃድን ገዲፍካዮም ከም ድላይኦም ክኾኑ ከምፆ ዝኽእል ሓደጋ ምስትውዓል ከድሊ እዩ እቲ ዝኸድዎ ኣከያይዳ እስኻ ብዝተኻእለ መጠን ኣካሉ ኮንካ ናብቲ ስፖርት ዲ ናብቲ ካልእ ድሕሪ ኣበይ ከም ዘለዉ ምክትታልን ዝኾነ ወፂኦም ኣብ ዝኾነ ቦታ ፒሳ ክበልዑ ድዮም ገለ ክብሉ ድዮም ምስ ኣዕሩኽቶም ኣብ ዝኸድሉ ግዜ ምስ ከምኦም ዓይነት መንእሰያት ገይሮም ስለ ፅልዋ ዘምፅሎም ኣብዚ ፖሊስ ብግልፂ ብዝምፂ ኣሎ ወፂኻ ፒሳ ምብላዕ ምስ ኣዕሩኽትኻ ብደገ ተሕልፍ ምፍታን ግዜ እዚ እቲ ሓደ ካብቲ ገባብ ብኣጋ ክሕዝሎም ዝፍትንሉ መንገዲ እዩ እንድሕር ዳ ንዝኾነ ስግኣትን ፀቕጥን ፅልዋ እንተገይሩ ቀልጢፍኩም ፖሊስ ኮንታክት ግበሩ ነቲ ስድራ ቤት ክኸውን ዝኽእል ፍሉይ ሓገዛት ዝተቐረበ ብፖሊስ ስለ ዘሎ ብሉ ኣለዉ እንድሕር ዳ ብዛዕባ ስግኣት እዚ ፖሊስ ፈሊጥና ቀልጢፍና ነቲ ቆልዓ ክመፅእ ዝኽእል ሓደጋ ንምርሓቕን ወላ እውን ስጋዕ ከመይ ጌርካ ንስግኣት ዘለዎም ህፃናት ወይ መንእሰያት ኣብ ውሑስ ቦታ ተእትዎም ዝብል እዚታት ብምሉኡ ነቲ ዝመፅእ ዘሎ ዘፈራርሕዎም ወይ ድብልዎም ነገራት ኩሉ ሻዕ እንድሕር ዳ ብሞባይል መፅዩ ስኢሎም ከትርፍዎ
ዌብሳይት እንተኮይኑ ምፍርርሖም ክሕዝዎ ብኢሜይል ወይ ከዓ ብኤስኤምኤስ ብኩሉ እዚ ክሕዝዎ እሞ ሽዑ ኣብ ዝተፈላለየ ዓይነት ናይ ምክልኻል ኣገባባት ኣሎ። እቲ ቀዳማይ ኮንታክት ፎር ጉድ እዩ። እቶም ሰባት እዚኦም ጠቕላላ ንኸይረኽቡኻ ዝግበር እዩ። በብናቱ ፐርሰናል ኺድ ስጋዕ ፊንጌር ኣንድ ፐርሰን ኣቢፍተር ዝበሃል እንታይ እዩ? እቲ ሓቀኛ መንነትካ ሽም ገዲፎም ካልእ መንነት ሽም ሂቦም ብናይ ካልእ ብናይ ሓሶት መንነት ከም ትነብር ምግባርን ወይ እውን ቦታ ምቕያርን ንዕኡ ጥራሕ ዘይኮነ ንስድራ ቤት ከማን እንድሕር ዳኣ እቲ ስግኣት ናብ ስድራ ቤት ሓሊፉ እውን ንዕኦም እውን ዝኸውን ሓገዝ ከመይ ገይሮም ይገብሩ ብሃገር ደረጃ ዘውፅዎን ዝሰርሕሉ ዘለዉ መደባት ስለ ዘሎ ኣብ ከምዚ ዓይነት ሽግር ዝኣተዉ ውላድ ምስ ዝህልዉኻ እቶም ውላድ ሓገዝ ይደልዩ ከም ዘለዉ ዝኾነ ምልክት ምስ ዝረኣይ ቀልጢፍካ ካብቶም ዝምልከቶም ፖሊስ ድዩ ካብቶም ዝምልከቶም ኣካላት ሓገዝ ምርካብ ኣገዳሲ ምዃኑ ፖሊስ ነዚ ከውፅዎ ከለዉ ስቕ ኢሎም ኣይኮኑ ዘውፅዎ እዚ ዝሓለፈ ዓመት ከምዚ ዓይነት ፀቕጥታት ኣዝዩ ስለ ዝበዝሐ እዚ ናይ ከምዚ ዓይነት ፀቕጢ ምብዛሕ ከዓ ዝፈጥሮ ዘሎ ነገር እንታይ ምዃኑ ድሕሪ ምዕዛቦም ዘምፅዎ ዘለዉ ስለ ዝኾነ ስድራ ቤታትካ ብዙሓት ብዝተፈላለየ ኣጋጣሚ ትረኽቡና ኣብ ከምኡ ሽግር ዘለኹም እንታይ ከም ትገብሩ ዘይትፈልጡ ብግልኹም ከዓ ትስረፉ ብግልኹም ስጉምቲ ትወስዱ እቲ ስጉምቲ ከዓ ነቲ ነገር መሊሱ ዘጋድዶ ዳሕራይ ኩሉ ሻዕ እቲ ኣብቲ ንነብሮ ዘለና ሃገር ውላድካ ወላ ውላድካ እንተኾነ እቲ ሃገርን እቲ መንግስትን እውን ማዕሪኻን ልዕሌኻን መሰል ኣብ ልዕሊ ውላድካ ስለ ዘለዎ ከምቲ ቐጻሊ ንብሎ እቲ ዝነፍዐ ወላዲ ዝበሃል ኣብዚ ምዕራብ ዓለም 4 ሰዓት እዩ ንደቁ መዓልቲ ዝረኽቦ እሰን ከዓኒ ሰዓት 4 ካብ ቤት ትምህርቲ ተምፂቦም ስጋዕ ሰዓት 8 ዝድቅሱ እሰን ከማን ብኣክቲቪትን ገለን ተወዲአን እቲ ቤት ትምህርቲ ግን 8 ሰዓት እዩ ሒዞም ዝውዕል ኣብኡ ከይዶም እንታይ ይገብሩ ምስ መን ይራኸቡ ናበይ ይወፁ ናበይ ይኣትዉ እንተደይፈሊጥካ ግን ነተን 4 ሰዓታት ኣብ መዓልቲ እንድሕር ዳ ክትቋፃፀረን ዘይክኢልካ 8 ሰዓት ቤት ትምህርቲ ክቋፃፀረልካ ተውዒሉ ዘን ሳዕቤኑ ክብድ ዝበለ እዩ ዝኸውን ነገራት ካብ መስመር ምስ ወፁ ነዊሕ ምስ ቀፀሉ ዳሕራይ ተመሊስካ ክትዕርዮም እንተኢልካ ቱ ሌት ስለዚ ስጋዕ ዝተኸኣለ ግዜ እቲ ክትገብሮ ትኽእል ነገር ምግባር ኣገዳሲ ክኸውን እዩ እንዳበልና ነዚ ፖሊስ ዝብልዎ ዘለዎ ሓበሬታ ሰብ ተገዲሱ ክሪኦን እቲ ሓገዝ ዘድልዮ እንተኮይኑ ከዓ ካብቲ ምንጩ እቲ ኩሉ ሻዕ ንብሎ ክደግሞ ሓገዝ ኢሎሞ ኢላትኒ ክስቶ ከምዚ ጌራ ክስቶ ከምዚ ገይሩ እንድዩ እዚኦም ስቕ ኢሎም እዮም ኣይረብሑን እዮም እንዳበልካ ኣይክየድን ከምኡ ይኮነን ትገባ እንድሕር ዳ ከምዚ ዓይነት መፂኡ ብሃገር ደረጃ ዝቆመሎ ንዑ ነቲ ገባብ ኢኻ ትጥቀም ንዑ ነቲ ገባብ ተጠቂምካ ክርከብ ዝኽእል ውሕስነትን ምክልኻልን ቅድም እሞ ተጠቀመሉ ድሕሪ ናብ ካልእ ትኸይድ ማለት እዩ ኣብቲ ካልኣይ ኣርእስትና ክንሰግር ከለና ኸ እቲ ካልኣይ ኣርእስቲ ከም ልሙድ ናይ ኢሚግሬሽን ነገር መቸም ብኣዝዩ እንዳተረረ እዩ ዝኸይድ ዘሎ እዚ ዝሓለፈ ሰሙን ዝቐረበ መፅናዕቲ ኣሎ ናይ መንበሪ ፍቓድ ቀዋሚ ንምርካብ ፈተናታት ክትኣታቶ ዝብል ሓሳብ ነይሩ ኣብ 2027 ንክጅመር እቲ ሓሳብ ዘሎ ግን ሕጂ ቀሪቡ ዘሎ እወ ይከኣል እዩ ክልተ ፈተና ክግበር ሓደ ናይ ቋንቋ ሓደ ከዓ ብዛዕባ ሕብረተሰብ ሽወደን እዚ ኣብ 2027 ገፁ ክትኣታቶ ዝብል እቲ መፅናዕቲ ቀሪቡ ኣሎ ኩሎም ከዓ ንዑ ተቐቢሎም ኣሎ ብፍላይ ሶሻል ዲሞክራት ኣብ መንግስቲ ከለዉ ትሒዞም እዚ ሓሳብ ዝድግፍዎ ስለ ዝነበሩ ሕጂ ናይ ምትግባሩ ተኽእሎ ልዑል እዩ ዝበሃለሉ ዘሎ ኩነታት እዩ ደሎ እቶም ኩሎም ኣብ መንግስቲ ዘለዉ ከዓ ነዚ ዝድግፉ እዮም ስለዚ ናይ ምፅዳቕ ተኽእሉ ልዑል እዩ መን እዮም ድፍተኑ ዝበሃል ልዕሊ 18 ዝኾኑ ጥሮታ ደይወፁ ኣብ ናይ ስራሕ ዕድመ ዘለዉ ኩሎም ክፍተንዎ ክግደዱ እዮም እቶም ልዕሊ ጥሮታ ደለዉ ኣቆልዑት ህፃናት እዚኣቶም ገለ ግን ኣይክምልከቶምን እዩ እንደገና ብኮታ ረፊጂ ዝመፁ ባዕሎም ካብ ደገ ዘምፅዎም ወይ ብሳልሳይ ኣካል ኣቢሎም ዝመፁ ወይ ኤውሮጳውያን እዚታት ኣይምልከቶምን እዩ ዝብል እውን ኣብቲ መፅናዕቲ ዝቐረበሎ ምስኡ ማዕረ ማዕሪ ዝሓለፈ ሰሙን ዝወፀ ከምዚ ብዚ ትርእይዎ ዘለኹም እቲ ይቕየር ኣሎ ዓዲ ገለ ንብሎ ዘለና ሰባት ብቐረባ ክርእይዎ ኣገዳሲ እዩ ምክንያቱ ኣብ መዓልታዊ ዝወፅእ ዜናታት ናይ ኢሚግሬሽን ሚኒስተር ኣላ ሎሚ ማርያም ኣልመር ከም ሎሚ ጌራ ኣብ ሚድያ ዝወፀቶ የለን እቲ ናይ ሚድያ መውፅኣ ምክንያት ከዓ ኩሉ ሻዕ ዝወፅእ ሓድሽ ሓሳባት እንዳትረርካ ዝኸየድ ማለት እዩ እዚ ትርእይዎ ዘለኹም እንታይ እዮም ድብሉ ዘለዉ ሽወደን እንታይ እዮም ንሕናሲ ናይ ኣሳይለም ሃብስ ዝበሃሉ እንታይ ማለት እዩ ኩሉ ዕቑባ ዝሓተተ ካብ ዩሮፕ ወፃኢ ከፅንሕዎ መደብ ከም ዘሎ ሽወደን ከዓ ምስ ካልኦት ሃገራት ኮይና ትሰርሓሉ ከም ዘላ ነዚ እውን ኣብ ኢንተርቪው ዝሃበቶ ብቐዳም ገሊፃቶ ከም ደላ ነዚ እውን ንሕና ከም ፅቡቅ ኢና ንሪኦ ቃል ብቃል people who have received a legal decision which whatever reason cannot be carried out በቃ ውሳነ ተባሂልካ ውፃእ ተባሂልካ ግን ብዘየገድስ ምክንያትካ እንታይ እዩ ክትግበር ዘይክእል ተኮይኑ ሕጂ ንኣብነት ዩኤንኤችሲአር ሪኮመንዴሽን ዝሃበሎ ንኤርትራ ገዲድኩም ሰባት ኣይትምለሱ ዝብል ነዊሕ ዓመታት ነይሩ እዩ ከምኡ ናይ ፍልስጤም ከምኡ በቢሃገራቱ ክህሉ እዩ
ኣብ ከምዚ ምስ ኮነ ሽዑ እንታይ ዝበሃል ዘሎ ንገለ ሃገራት ተዘራሪብካ ምስኣተን ኣብኡ ከም ዝፀንሑ ምግባር ንኣብነት ዴንማርክ ክፉት ዲስካሽን ምስ ሩዋንዳ እዘራረቡ ከም ዘለዉ ፕላን ከም ዘሎ እዚ ከዓ ሳስፐንድ ተገይሩ ከም ዘሎ እምበር እዚ ሓሳባት እዚ ቀጻሊ ከም ዘሎ ሽወደን እውን ሕጂ ከምኡ እንግሊዝ እውን ከምኡ ነይርዋ ከምኡ ሓሳብ ነይሩ ኣይተተግበረን ዘሎ ኣብ ፍርዳዊ ነገር ይጓተት ስለ ዘሎ ስለዚ ንከምዚ ዓይነት ነገር እወ ክፉታት ኢና ዝብል ሓሳብ ኣሎ ምክንያቱ ኣብዚ ኮይኖም ከይፀንሑ ኣብ ካልእ ሃገር ኮይኖም ንክፅበዩ ዝብል ማለት እዩ ሕጂ ቀጻሊ ዝሪኦ ዘለኹ እንታይ እዩ ሰባት ከም ቀደም መሲልዎም ንነገራት ኣቃሊሎም ከይርእይዎ ብዙሕ ነገራት ይቕየር ከም ዘሎ ብፍላይ እቲ ሎሚ ብቐጻሊ እቲ ኤርትራዊ ዝመፀካ ኣብቲ ናይ ዜግነት ምምልካትን ኣብ ዕቑባ ክትሓትት ከለካ ዘሎን ዝተቐያየረ ሕግታት ብጣዕሚ ተሪር ኣሎ ሕጂ በዚ ዘሎ ኣገባብሲ ኣብ ጥቓ ትክ ደሎ ቆልዓ ኣይተብኪ ኮይኑ ዜግነት እቲ ቀደም ብቐሊል ሰብ ዝወስዶ ነበረ ሕጂ ከምኡ ይኮነ ኣዝዩ ተሪሩ ኣሎ በዚ ገባብ ዘለዎ ሕጂ ከቢዱ ስለ ዘሎ ብቐሊል ክርከብ ስለ ዘይከኣል ሰባት ክጥንቀቑ ኣለዎም ጌጋታት ከይገብሩ ኣብቲ ናይ ዕቑባ መስርሕ እውን ግቡእ ሓበሬታ ረኺቦም ክኣትዉ ኣለዎም ምክንያቱ ሎሚ ምስ ገለ ሓተቲ ዕቑባ ዝኣተኽዎ ነይሩ ገለ ኢንተርቪው ክሰምዖ ከለኹ ሰንቢደ ገና ዕቑባ ሓቲትካስ ካብ ኤምባሲኻ ኸድካ ፓስፖርት ምፃልና መንነትካ ፃርየልና ዶ ይበሃል እዩ ተኸድካ ከዓ ከመይ ጌርካ ናብኡ ኸድካ ሂቦምካ እኮ ክትበሃል ኢኻ ዜግነት ከምፅእ ከይዱ ዘምፅእ ዘሎ ሰብሲ ዕቑባ ክሓትት ከሎስ ኤምባሲኻ ኸድካ ክኣምን ኣይከኣልኩ ነታ ተሓትት ዝነበረት ርግፀኛ ዲኺ ዕቑባ ካብ ትሓተሉ ሃገር ከድካ ምፅእ እወ ትሰራርሓ ሕጂ ከምኡ ኢላትኒ ተሪራ ከዓ ከምኡ ጌራቶ ናይ ሓደ ሰብ ኮፍ ኢልና ዝኣተናያ ብኢንተርቪው ማለት እዩ ስለዚ እቲ ዝበሃል ዘሎ እቲ ዝግበር ዘሎ ንምርዳእ ሓደ እሱ ካልኣይ ከዓኒ ዕቑባ ዝሓተት ሰብ ክመፅእ ከሎ እቶም ስድራ ቤታት ናይ ተርጓሚ ሽግር ካልእን ብዙሕ ከጋጥም ስለ ዝኽእል እዚኣ ቅድሚ ሕጂ ይሓበርክዋን ፉል ማክት ኣፈሪምኩም ሓደ ካብ ቤተሰብ ኣትዩ ኮፍ በል ኣባ ይስማዕ ፉል ማክት እንተፈሪምካ ስለ ዝፍቀደካ ቀዳማይ እቲ ተርጓማይ ክጥንቀቕ ምክንያቱ ስድራ ቤት ምስኡ ኮፍ ኢሎም ከም ደለዉ እንተፈሊጡ ኣፍካ ይትኸፍት እንታይ እዮም ዝብሉ መሓር ዝምባል ኣፍ ዝምባ ኣይገባበትም ኣፍካ እንተሓፂኻ ጥራሕ ሰው ኢልካ ወላ ኮፍ ተኢልካ እቲ ተርጓማይ ሰብ ኣሎ ኢሉ ስለ ዝኣምን ጌጋታት ከይገብር ክጥንቀቕ እዩ በይኑ እቲ ተሓታታይ ተኮይኑ ግን ምናልባት እቲ ስራሕ ብልክዕ ትኽኢሉ ከይኮነ ስለ ዝኽእል ምጥንቃቕ ከድሊ እዩ ኣብዚ ኣዝዩ ኣገዳሲ ነጥቢ እቲ ብፍላይ ዕድመ ድፍእ ዘበሉ እንተኮይኖም ኣብኡ ኣትዮም ክጋገይሉ ዝኽእሉ ተኽእሎታት ብዙሕ እዩ እሱ ጥራሕ ኣይኮነን ምስ ኢንተርቪው ምስ ገበሩ እውን ድሕሪኡ ካብ እቲ ፕሮቶኮሎም ኣምፂኦም ንዕኡ ተነቢቡ ተኣሪሙ ክሰዱ 10 መዓልቲ ዕድል ኣለዎ እዚ እውን ግድን ምስ ወዱ ይወሃበና ተባሂሉ ሰብ ይረኣዮ ካብ ተርጎምቲ ክመፅእ ዝኽእል ጌጋ ክትእርም እንተኾንካ ዕድል ስለ ዘለካ እዚ እውን ከም ስድራ ቤታት ንርኣዮ ምክንያቱ ገለገለ ዝተገብረ ኢንተርቪዋት መብዛሕትኡ ሰብ እዚ ይበልክዎን ኣነ ከምዚ ይበልክዎን ይብል ኣሎ ሕጂ ከዓ እቲ ሳዕቤናቱ ከዓ ትርእይዎ ኣለኹ ኣብዚ እኳ ኮፍ ኢሉ ከይፅበ ሒዞም መፂኦም ወሲድካ ናብ ካልእ ሃገር ናይ ምውሳድ ሓሳባትን ናብኡ ገፅካ ይቕየር ስለ ዘሎ እቲ ሃገር ጥራሕ ሰባት ካብ ክገብርዎ ዝኽእሉ ጌጋታትን እቲ ክገብርዎ ዝኽእሉ ጥንቃቐታት ከብዝሑን እንዳመኸርኩ ናይ ሎሚ መዓንቲ ዜና መፅሄት ኣብዚ ክዛዝሜ ዝቕፅል ሰሙን ብተመሳሳሊ ትሕዝቶ ተራኺብና ናባኹም ስጋዕ ንመለስ ሰላም ቅንያት ዝቕፅል ዓርቢ የራኽበና